حزينا ناي ميدل ايست ጉዳይ ንስገርሞ ቤሩት ብጣዕሚ بحيال يوقعوا له بيروت مالت ناي تزعبيت كتما ناي ليبانونيا ناي ليبانوس نبيروت وقع زلا إسرائيليا حزب الله زبحال عماص يقجل له حزب الله إيران سلازي حجز سلازي إيران حزب الله بزدل دل قصر إيران تتكم سلازلا هذا هو كعيلا توقع زلا إسرائيل بزي مخنياتي ناي evacuation وصو ناي مبال warning داتو هاو خمز نبره عبيت هنساتات وصو خم تبهله نا عبيت هنساتات وقعون كم زفرسات I don't know نمتا ايتم تهنسات زفرسوه يقرمي ناي منقست راح يكون ناي قل سب هنسا هوتيلات قلتات يوقعوا ازيهم ريهم كل زي زمك حيكون انا هفتي ازي خنا حاسب لكم كل لنا ካኡ ኢንሹራንስ ውን ተዝጅመርበት በዚህ አጋጣሚ ማለት ቢዝነስ ውን እዩ ነገር ግን ከዓ ሓደጋ ከጋጥም ከሎ ክሽፈን ውን ስለዘለዎ ዋሕስ ውን እዩ ዝኸውን ምን ኢንሹራንስ ካምፓኒታት ኣብ ትግራይ ኣብ ኤርትራ ኣብ ከባቢና كم زبالان تزدل لاري حيش زبل امنة اللنسي لخريهم كله جن بيروت كمي كم توقعت كريئكم مو كم نمن تأخم توقع عزولهم كنزرزو الله يسلك يا اسرائيل كم زيوس حزناي تو هنساز توقع بزي عبي حدقا እዩ ግን ከምዚ ዝበሉ ሓደጋታት ዝወቅዖም ዘሎ ዝበፅሖም ዘሎ ዝበፅሕን ዘሎ ከተማታት ኢኮኖሚክሊ ተሓሲቡሉ ደኾን ይኾን እዚኦም ዘይተኸፈሉ መቸም ኢንሹራንስ ኣለዎም እዩ ዘይተኸፈሉ ይተርፉን ልክዕኹምቲ ኢራን ትብሎ ዘላ ሕዚ 100% ካሕሳ ኢና ክንሓተት ኢሎም زفرست بفنطار تفرس بميسايل تفرس بدرون تفرس بزي قدس زفرست غزا زعانوت زخونت تخون درجت زطفات هيوتنا انسا تخون نايسب كنا حتتينا سلاز 100% كحسائنا نحتتي وللو ايراناويان بيروتون كومو تحتتي خاليون كومو حزخت كفله دي امريكا زول نرايو خنرينا زرزر بيلنا نمنتاي كيمكم زغور زلو بيروتو قعلو ايران كابناي عالم دبلوماسي ايزوليتد نختكون صريحهم يم امريكاويان ناي امريكا ناي دبلوماسي امباكت تاع عالم مالت مغماتون يكالي سلاز امريكا ايران كاب كل وقت نصليا غيرما اتن كومونيست بحال حيلتات طرح تشاينا راشان نورث كوريان ان زقبل انيران سغز انيران زقبل اب تخكلون مالت نساوني فرحتن نربع عامت زأكلنا تدالوت صنحات اللخينات يزكايد زلو فليت آتو صنحة يا فليتنا صنحين عينا نمكت نيرنا عينا خنمكت ونينا يمزولو زلو اي فرحتن طرحتي كونس امريكا اصنيعات خننو ناي بترو دولار بروجكت احيسا بيوانيات شطلا نچاينا ناب چاينا 50% ناي چاينا ناي انرجي سبلاي كاب ايران يغيد كاب ايران طرحتي كونس كافتن كالوت هاغراتون جن ايران وسيدا بهرمز حليفا بيوان تشطلا مالك ولا حجون هرمز يكفت كبحال كله نحنا عصنايو نخالوت نا امريكان ناتا الاين زخونان جن عصينا لنا زخونه تكون كالي هاجر جن كتاعتو ክትወስብ ክትحلف تخيليا under our protection ይለው ነገር ግን with one condition ይለው ات condition بيوان طرح كتغزئن كتشيطن تخيل هاجر طرح ይለው عصيهم ማለት ናይ አሜሪካ ፕሮጀክት እንታይ ኢራን ክትወድቀለው እቲ ኒውክሊየር ከቨር አቢ ከቨር ዩነቱ ዝኸድዎ ዘለው ፕሮጀክቶም ከቨር እዩ ናይ ኒውክሊየር ፕሮጀክት ስለዘለዎም ኣይኮነን ታይዳ
نيكلير لهم كأتلوهم علمون كتمسط حقهم يوم كبهال تعلم ما جن ناي دولار security مرققات حدا بترو دولار زولو ندادي أب عالم بدولار كشيت كغل اللو زيزول conventional لوهم مستند شت هاجرات أمريكا قاعة نتن كم غيرن شت ندادي إن بدولار شت أنا من السعوديس بريالي أخذ شيء تقبل حاجة ريالي زبالي مثلني ناتا باتيرا بنايب على كرنسي أخذ شيء تقبل جن سعودي نداد أخذ شيء كلا بدولارات شيء وعل سلزلوا انت آيات قبل لأمريكا on return سعودي بدولار شيء أمريكا كعا protection تبع ناي ندادي تقالا تغيي عنوا قبل علي أقالي نقر كيف السم بناي سعودي security الدرادر كي تقربوا وقت بالبمعدو خينا مالي security تبع بترو دولار وعلم زي ناي دولار لعلنا تقوص عصيرهم بزخود قصري أمريكاويان دولار لعل كلن كرنسي بزخون القصري بترو دولار اويل زبهال ولا رشاون ندا دخت نقر كلا ناو عالم ناو اوروبا هاجرات كتشيط كلا ناي قدم بدولار حساب كتشيط ألن كتقللوا بترو دولار مالت نسي حزين تايلوم توم بريكس زبهالو احنا نتنداري نخالان بترو دولاريو ناي بتروليم قدايو ناي نداد قدايو نحنا نام معدن نقطو سلازي جولد بلاس زبهال بروجكت حيزم مزيوم جولد بلاس ناي بريكسي جولد بلاس مالت جولد بلاس other minerals بدولار بناي بعلم كرنسي كاب دولار وصا بزلو نسوم بزصدقوا كرنسي يشيط زيت علامه بريكس كودق تدلي امريكا ناي بتروليوم ناي بتروليومن ناي ندادي ناي تو ناي اويلن ناي ماين ناي ماينينج ناي مينرال عداغا كلتيوم تودادر تبزخونلو كلتي كرنس تودادر يزغون سلت جولد بلاس كوصو نيتروليا بوانانت ግን መጀመሪያ ናይ ፔትሮ ዶላር ጉዳይ አረጋግጫ ይሆን ዘሎ እዚ ነዳዲ በዶላር እንተ ተሸይጡ ዶላር ጸብለልቲ የርእሎ ዶላር ጸብለልቱ ብዘርአይ ቁጽሪ ናይ ዶላር ዲማንድ ይበዝሕሎ ናይ ዶላር ዲማንድ ብዝበዝሕ ቁጽሪ አሜሪካ ፕሪንት ምግባር ይስራሓ ዝኸውን ዘሎ ማለት that's how they live ነዚዩ ጉዳይ ሕዚ ዶላር ፕሪንት ገይሮም ይሰድዎን ንፕሮቴክሽን ናይ አጽዋር ናብነትን ናይ ግብጺ ሚሊተሪ 1.3 ቢሊዮን ዶላር በዓመት ትሕግዝ አሜሪካ ንእስራኤል ዳርጋ 4 ቢሊዮን 38 ቢሊዮን ዶላር ትሕግዛ ግን እስራኤል አጽዋር መግዛእያ ተውዕሎ ንሱ ተመሊስ ነው አሜሪካ ይኸይድ ግብጽ እውን ከም ዶላር ከመይ ገሩ ጸብለልቱ እናልዓለ ጸብለልታ ናይ አሜሪካ ከመይ ገርካ ከም ዝረአ ራዩ እዚ እቲ ጉዳይ ሕዚ ነዚያ ምርግጋጽ at the same time ከዓ ናይ ጎልድ ፕላስ ጉዳይ ንምቁጽጻር ናይ ብሪክስ ጉዕዞ ንምቁጽጻር ንኢራን ክትወቅዕ ኣለዋ ንምንታይ ኦይል ኣብ ኢራን እውን ብዶላር ክሽየጥ ኣለዎ ሚድል ኢስት ብሙሉእ ክትቆጻጸር ኣለዋ ናይ ፔትሮ ዶላር ጉዳይ እውን ተረጋግጸላ ንቻይና እውን ዝኸይድ ኢነርጂ ካብ ኢራን ስለ ዝኾነ ትሕዞ ንምንታይ ናብ ቻይና ዝኸይድ ኢነርጂ እንተሒዛቶ ቻይና ኣብ ማኒፋክቸሪንግ ስለ ዝኾነ ኢኮኖሚኣ ዲፔንድ ዝገብር መብዛሕትኡ ማኒፋክቸር ከይትገብር ትተሓዘላ ማለት ምክንያቱ ኢነርጂ እንተዘይሃልዩ ማኒፋክቸሪንግ ክቕንስ እዩ ማኒፋክቸሪንግ ተቐኒሱ ኢኮኖሚ ናይ ቻይና ይቕንስ ኣሎ ስለዚ ቻይና ነዙ ናይ ጎልድ ፕላስ ጉዕዞኣ ዋላቲ ናይ ዋን ቤልት ዝበሃል ፕሮጀክት እውን ናይ ቻይና ጉዕዞ ፀረ አሜሪካ ተኸዶ ኸያደ እውን ኩሉ ጠጠው ተብለላ አሜሪካ ማለት እዚ እዩ ጉዕዞ ንቻይና እውን ነተን ካልኦት ኮሙኒስት ብለን ነተን ካልኦት አላይድ ፎርስ ዝበሃላ ንምውቃዕ እዩ ዝኽየድ ዘሎ ማለት እዩ ነገር ግን በዓል ቤሩት ሕዚ አይዞሌት ምስ ገበረታ አሜሪካን ኢራን ካብ ናይ ዓለም ለኸ ዲፕሎማሲ ኢራን ተያ ገይራ ተንኮርኮር ዝበሃላ ናይ ሚድል ኢስት ቼክ ፖይንትስ ዝበሃላ ሰለስተ ሆርሙዝ እያ ሓንቲ
أندر إيرانيا بعلاقة حلوة كما يجي رازول كريئكمي قال أيتي بابيل مانديبيا بابيل مانديب ويجوبتي وإرترا ويمن يوم كحزوا زلهم من قست يمن يتقبلان هوتي زبهال بهاي مانوت درجة زد درجة وتو حيل الله نص نقحزا غير الله إيه بحرن بابيل مانديب من كوكوت أصر غيرات الله بالعلاي أب ليبانوس حزب الله فتيرا نعو بدم بغيرا بميسايلات بخالي نعتيقا بدرونات نعتيقا نإسرائيل ونيقوت أصر الله بوانا نتقن سأقم تتفتيرو ناتبكوسة سويس كانال يقوت أصر الله سلستين سويس كانال بابيل مانديبن سويس ناي هرمز انت تقوت أصر أمو أغلى ميدل إيست كلها تتقبل ما مالت عالم نوقلوا لو تعتو تولو مفتحي الدلي بهال لك عم تحزني هو المصينة كم زي غير الله حزي إيران زن سلسة تشوك بوينتن رأيا تناي حزب الله ناي حوتين ورد بقدام سلز رأنا يوم ناي إيران تملكتو زي عندي أتا هرمز مالت تناي asymmetries بهالميثود إيران تتقاملو كم ذات ريو وازلهم زن فاست زبهالا بوتس نيو افتناي اب هرمز نزيعتن اب اغري مراقب امريكا حلخلخنا ولا توكيسن زقاصلاين ስለዚህ امريكا مركب عجبا كيتحلف نزيين بفطنت زقدم ነገር የለ عجبا كيتحلف ولا برحق كوقعيه بساتلايت ديتكت خبريه ወይ በቀረባ ዝሆን ነገር ገብርيه ከይትብል ፈጣናትየን ተቃጺለን ዘቃጽላን እንተ ተቃጺለን ከዓኻሊኡን ከቃጽላ ዝኸለ ግን ንስ ጥራሕ አይኮነን ኢራን ኮምዚ ጌራን ሆርሙዝ ታወሽ መጥ ታትሪዋ ዘለኹም ዛ ኣብ ላዕሊ ዝንያ ቀይሕ ዝበዝሓ ፈንጂታት እዮም እዚኦም ተቆወሪዮም ንሳ እንዴታ ጸባብ ዛ ጸባብ እዚኣ 22 ማይልስ ወይ ከዓ 33 ኪሎ ሜትር እያ ካብ ጫፍ ናብ ጫፍ ታብ ላዕሊ ዝንያ ታ መጻብ ብትበሃል ታ ምሕለፊት እዚኣ ክልተ ላይን ናይ መራኸብ ምሕለፍስ ክልተ ላይን ጥራሕ እዩ ዘለዋ ነዚኣ ፈንጂታት እውን ቀቢራትላ ኢራን ማለት ለዚ ምሕላፈ ይከኣል ዓብይ ስትራቴጂ ዝገበረት ኢራን ከመይ እዩ ሓደት ጂኦግራፊያ ተጠቂማ ምክንያቱ ነቲ ናይ ኢራን ጂኦግራፊ ልክዕ ናይዛ መጻብ እዚኣ ናብዚኣ ኣትየን ነተን ፈጣናት መራዘን ቦትስ ናይ ኢራን كقدم هذا خلا نعن كوقع هذا خلا مراخي ببلومن بزح خسرية عجوهم كحلو يخولن بزح حسب هيوتون كتفي بأجرنيا قياتون لك بابي أزناي هرمز سجر مسوالكا إمباي نصوت إمبا حلف مسوالكا بتعمي حيال دزرتي أبس أجمعاتهم سلس جغرافي حيال فتنا خوين وملو مالتي جغرافي حدا قالعي اتو تن فتنة نايتن بوتس زن توكست بوتس بحالا كاو تستراتيجي إذن توكست بوتس فتانين instead of heavy artillery متقام فتانات أنا إشتن بأسار واقع سرحة بوتس تتقيم الله لك قمتن شاهد درون كالي كوستال ميسايلات ون اللوة كاو إذناي مارين ماينز بحالو توم فنجتات ريو ومزلقو مبسكرين كومزي جيرا فنجتات كبيرة لا تغلال لا ناي asymmetry war strategy أتتكم إننا موبايل كوستال ميسايلز بحالونا النيوة دعم زقرمي مالت استراتيجي أخمي جرات داليا 5 سنة إيران بتعمي وزقرم أنا مور بزنبب كوزر بزعباز هاجر زيا بزعباز خوينات زيو بزحنا هذا مهار كي خير اللخو نتعدون حتى خاون مهار نجر بزح مخاني إسرائيل بزحون مهار نقلينا خاب إيران بزحون مهار نقلينا خاب إسرائيل استراتيجيهم نايد حنة مواقرهم تنايت أور استراتيجيهم نتمريت زمثل نت إيكونومي زمثل نعلم زمثل طعم زقرمي لذي ازي غيرهم يمزخور زلو مالتيو ازي تصقم كوين وازن هي هرمز كي يخفت امريكا من تازي كفتت هرمز انت توهيلو زوم حز تقصقوم ريزنات الله وزبلي تملس زخو نمبل 10 شمونت معلتي لما عندي لما عند 10 شمونت ايو اي ثينك مبل 19 معلت خوينات كابز جمال
أمبل 19 معلتي بتغينات ودينا يينا يلو ترامب I don't think so تودي مثلن علمون يتودن يا تبزلا اندوم نابز حيله يزخر زلو نابنت إيران حدش ميسايل امسي الله تزولكوا عنتوي سجل زبهال ميسايل امسي ديتكت يقبر بساتلايت ون براداراتهم ون ديتكت زي يقبر يخون مو نغد يعنوالن إسرائيل ون قد فلا يبلا ميسايل يجميرهم الله كالي إغا عهلوهم يخون من يفلطو تودي ميسايلات انت تبهالس قدما يودينا يتسعان كلتن يلو 99% ودينا يلو دحر إذا ناب 8 بيسس غير مستتكوسس مستوقع ناب 8 خالوت فنطارات تبيلو تبتاتينو ب8 كيدوم كع خالي فنداتات فطر خوينو ودينا يمستبهله حزق عسجيل زبهل موسي زي عبصر ساتلايت وين ديتكت زي قبرو مصات عالم كم زوله قد مصيوم الله تودي دي خبهال زي سغنا يجمر اللي يزبهال ايران بعلا تبلو خم زلا جن نو يتودن ندوم نجمرينا زلنا يلو سوفار لعلي 11 ميسايلات توكيسالا ايران لعلي 300 درونات launch جيرالا with no signs of slowing down مالتي no signs of slowing down اي تقنسن زلا توسخ يا زلا امبري تقنسن زلا دا وسخ زخيد زلو انتنسيتي نايتورنت ودينا يينا زبل كمص كمي غيركا زبل مرأي كاليو نا يو اس اي نتو خوينات ودي ايه جحزي ناب نيغوشيشن إلهم إيراناويان حاتيتو مني لا نو نحنا حاتتنا بعال ختبل الله بر نحنا حاتتنا نيلو وصا غداي مصرناي إيران وصي بعلهم يلو اي حاتتنا نحنا بعلهم تبل الله نحنا دلواتينا ديفند نغبر هاجرنا بزح غدات وصيحنا يو ነገር ግን ዓርስና ዲፌንድ ንምግባር ዓርስና ንምክልኻል ህልውናና ንምርግጋጽ ድልዋቲና ተዳሊና ኢና ንጽበዮም ነርና ከም ዝመፁ ስንፈልጥ ነርና ኢና ሕዚ ኔጎሽዬሽን እንተኢሎም ባዕሎም ኣሜሪካውያን ግን ሰለስተ ሪኩዌስት ኣቕሪቦም 100% ዊዝድሮዋል ካብ ኢራን ኣይኮነ ናብ ኢራን ማይ ኣተው 100% ዊዝድሮዋል ካብ ገልፍ ስቴትስ ካብ ስዑዲ ካብ ባህሬን ካብ كويت كبع القطر كبع UAE 100% withdrawal قبر انت خوينو كالاي 100% security دحر حزي قرب اين بلوكم نيلوم security خونا اللو هاي مالتي انت مصيناكم ولا بنيوكلير بولونا ناي نيوكلير بروجكتنا تطاو كتبلو ويدخلون مالتي بولم بار جينوسايد سلازبصحا ጨፍጫፍ ስለተፈጸመላ በቃ ኒውክሌር تلمع خبهال مالتي خالي تأمر يقول سالساي 100% كحسا نايز عنوه كحسا تاي مالتي زي استوقع سقطة لسب قصر مخ كحس الفرسة قصر مخ كحس استتوقع سون في ايكونومي قصر مخ كحس قبل عليهم زو على تفتصم سنو لبناوي تقعت كقمة مخ كحس كحسانا يمدفار كتكحسا زيوت قور انتخونكم صبوغ يقول له أبيت تدالي خاخ تصنح كلخا تنكر كلخا حدخ تكون كلخا متعمو برقص قن إيران ون حدي أمالة يكون نا إيران صادق أنا اللو قدام يزر أخو Israel will be recognized قلزل أمريكا خوي ود نقصيو نعي نقص قورني سلطان هون زول كم صادق أنا مالة نا إسرائيل نا يقزع نا إيران صادق أنا توسن عليت قديهم مالتناتو بيتسب قديهم نقص لزنبرة نايت نقص دقافي كمزوم درقاويان تقارو درقاويان كوينوم تقارو كوينوم درقاويان زخونو دعمو سنازل لو دي سابا خيدوم نعومون حمسوا ملو جن إيران تاي جيرا خوزيون نمهار بهلا يعني إيران حقن سرعة كنا خبرينا تحتات النت كنا خبرينا إلو لازم حدو مسزوم كم زيوم زول سبات سرح مستوم سأمريكا خوينهم مس إسرائيل خوينهم زدبدونا زلو سبات زسرح بإيران وشتي كن رأي ندل تترخبوا ولا يؤلو حقي هم نقبرينا نولزلنا حزحنا حتى تنتقصفنا الله فتصم
ትግራዋይ መኸተ ክነካይድ ክንክእል ኣለና እዚዩ ንመሃረሉ ካብ ኢራን እዚ ይብሉ ኣለዉ ኢራናውያን ማለት እና ጠቕላላ ሆርሙዝ ብዘይ ምኽፋቱ ልዕሊ 1000 በፂሐን ኣለዋ መራኸብ ሕዚ ዲሌይድ ዝኾና ልዕሊ 1000 መራኸብ ዲሌይድ ኮይነን ማለት ኣሜሪካ ትብሎ ዘላ ሕዚ ከዓ ንራእዩ ኣሜሪካ ብጣዕሚ ኣብ ምፅርፅሮ ተኣትያ ኣላ ትራምፕ ከምዛ ትርእይዋ ዘለኹም ፅሕፍ ተፅሒፉ ኣሎ ኣይ ሆፕ ይረአ ኢለ ይሓስብ ትራምፕ ዝብል ዘሎ ከምዛ ትርእይዋ ዘለኹም ንኢራን ኣይነዋቅዕን ኢልኩምኒ ናይ ኔቶ ኣባላት ኔቶ ማለት ኣሜሪካ እያ ኣማይት ቢልዮናት ዶላራት ኣውፂና ፕሮቴክት እንዳገበርናኩም ኢራን ኒውክሌር ዌፐን ከይህልዋ ኢለ ዝጀመርክዎ ጦርነት ሓግዙ ክብለኩም ከለኹ ክትሕግዙ ኣይከኣልኩምን ኣብ ዝደለናየን ዘይርከባ ሃገራት ከዓ ምስኣተን ኔቶ ኢልና ምምስራት ኣየድልየናን ከም ዕድል ኮይኑ እቲ ኩናት ወዲእናዮ ኢና ይብል ብዓወት ወዲእናዮ እዩ ዝብል አንፎርቹኔትሊ ግን ከምቲ ዝበልኩኹም እዩ ገና ይጅመር እዩ ዘሎ ይብሉ ኣለዉ ኢራናውያን ከዓ ሓቆም ከዓ እዮም ምህለቂ ዘይብሉ ድሮን ምህለቂ ዘይብሉ ሚሳይላት የርእዩና ነይሮም ትራምፕ ግን ዝብሎ እቲ ኩናት ወዲእናዮ ኢና ናታቶም ኔቪ ወዲእናየን ኤርፎርስ አንታይ ኤርክራፍት ራዳር እና መራሕቶም they are all gone ኢሉ I don't think so መራሕቲ ተቐቲሎም እዮም ግን ኢራን ትምክት እያ ዘላ መራሕቲ እውን እኒአዋ እና ኢራን ንዓና ድሕሪ ሕዚ ክተስጋኣና ስጋኣት ክትኮነና ይትኽእልን እዩ ዝብል ክወፅእ ደልዩ ኣሎ ማለት ሕዚ በቃ ወዲኡ የሎ ኢሉ ክወፅእ ደልዩ ኣሎ ማለት እዩ ንዓና ጥራሕተ ይኮነ ግን ሚድል ኢስት እውን ንዓለም እውን ስጋኣት ከም ዘይትኾን ጌርና እያ ኢና ይብል ኣነ ግን ኣግሪዶምሎም እዮም የመና እንደውም ኢራን ናብ ዝበኣሰ ናይ መኸተ ደረጃ ትበፅሕላ ኢለ ዝሓስብ ምክንያቱ ሓረን ሓቦ ፅንዓት ህልኽ ክሰንቁ እዮም ገይሮሞም ምክንያቱ መራሕቶም እዮም ቀቲሎምሎም ዓዶም እዮም ጨፍጭፎምሎም ግን ከዓ ሞይሶም ስዒሮም ሕዚ በታ ዘላታ ኢራን ፍጹም ተይ ኢዳ እንተይሃበት ተመሊሶም ተኸይዶም ናብ ኔጎሽሽን ተኣትዮም ኣኸለ መን ከም ሰዓርስ ክትርእይዎ ኢኹም ማለት እዩ እና ሕዚ ኔቶ ናይ ኔቶ ሓገዝ ኣይንደልን ደሊና እውን ኣይንፈልጥን ሲሚላርሊ ኢሉ ጃፓን ሳውዝ ኮሪያ እና ኣውስትራልያ እውን ከምኡ ናታት ክንሓገዝ ኣይንደልን ማለት እዩ ናይ ማንም ሓገዝ ኣይንደልን ንሕና we're the strongest country in the world the strongest military ዘለና ኢና ብዓለም ስለዚ ናታት ክንሓገዝ ኣይንደልን ወይለይኽን እዩ ዝብል ዘሎ ኣውስትራልያ እውን ነፂጋቶ ኣይመፅን እየ ሰብማሪና ይሰድድ ወታደር ይሰድድ እያ ኢላ ባዕሉ ግን ወሲኑ ነይሩ እዩ 2500 ወታደር ክሰድድ ኢሉ ነይሩ ከመይ ገይሩ እዩ ከደ ደልዩ ነይሩ ከምቱ ዓንተወይ እውን ዝበልናዮ እዚኣ እንድያ ታ ሆርሙዝ ታ ድብን ዝበለ ብጫ ኒየትላ ናብዚኣስ ወታደር ሰዲዱስ ታ ብጫ ዕርያ ከዓ ዩናይትድ ዓረብ ኤሚሬትስ እያ ካብዚኣ ተሳጊሮም ብዩናይትድ ዓረብ ኤሚሬትስ ገይሮም ሰጊሮምስ ሆርሙዝ ክቆፃፀሩ ማለት ድዩ ፍላግ ናይ ኣሜሪካ ክተኽሉ ኣትዮም ኣብ ኢራን ማለት ድዩ ከመይ ገይሮም እዮም ክቆፃፀሩ ኣይፍለጥን ግን ናይ ዓለም ኣስተዋፅኦ ናይ ኩለን ሃገራት ናይ ኔቶ ኣባላት ኣስተዋፅኦ ክረክብ ይደልዩ ነይሩ አንፎርቹኔትሊ ኣይተረኸበን እምብለ ኢለን ናና ኩናት ኣይኮነን ኢለን ኣበኖ ስለዚ ሕዚ ተዓፅየን ኣለዋ ዘን ልዕሊ 1000 ዝበልኩኹም ኣብዚኣ ተዓፅየን ኣለዋ ፍታ ከቢበላ ዝኒኹ ኢራን ታቀያሕያ ታከቢበላ ዝኒኹ ያታ ሆርሙዝ ማለት ናይ ዓለም ኢኮኖሚን ታሕቲ ይወፅእ እቲ ብጫ ዶላር ኣቕሚጠ ዝኒኹ ዓዝዩ ናይ ኢነርጂ ዋጋ ንላዕሊ ይወፅእ እቲ ናይ ዓለም ኢኮኖሚን ታሕቲ ይወርድ እዩ ዝኒሄት ኩነታት ሕዚ ኣብ ከምዚ ዘላ ዓለም ተጨኒቃ ኣላ ኣብ ኩሉ እቲ ዓንተወይ ዘቕረብናዮ ኢትዮጵያ ናይ ባዕላ ናይ ነዳዲ ጉዳይ ጨኒቁ ኣብ እጃኹም ኣይትውፁ ብሳይክል ተጠቕሙ ብእግርኹም ኪዱ ትብል ስሪላንካ ከምኡ ፊሊፒንስ ከምኡ ቪየትናም ከምኡ ማያንማር እውን ከምቲ ዝበልኩኹም ዓንተወ ዝሕለፍናዮ ናይ ዓንተወ ፕሮግራምና ተመሊስኩም ረኣይ እውን ኣብዚ ደረጃ እዚ በፂሐን ኣለዋ ስለዚ ዓለም ትጭነቀሉ ዘላ ኩነታት ኮይኑሎ ናይ ሚድል ኢስት ጉዳይ ትራምፕ እውን ኣብ ፀበባ ኣትዩሎ ኢለ እየ ዝኣምን ኣነ ኣብ ሓያል ፀበባ ሓግዙኒ ክትብል ኣሜሪካ ምኽኣላ ክንደይናይ ዝኣክል ኢራናውያን ብስፍሓት ይመክቱ ከም ዘለዉ ረኣዩ ኣሜሪካ ይሓግዙኒ ኢላ ሓግዙኒ ሓገዝኩም ይደሊ እየ እምብለይ ምስ በልዋ እምበኣር ኔቶ ዝበሃል ከፍርሲ ሕዚ
ኣይተድልዩንን ንኔቶ ኣማኢት ቢልዮናት ዶላራት እናሰደድኩ ተንከባኺበው ዘብፃሕኽዎስ ፕሮቴክት ጌርናኩም እስካዕ ሕዚ እንዳሓለናኩም ካብ ናይ ራሽያ ጥቃዓት እንዳሓለናኩም ኣውሮፓ እንደም ቃል በቃል ባዕሉ ዝብሎ ፑቲን ንዓና እዩ ዝፈርሕ እምበር ንዓኹም ኣይፈርሐኩምን ኔቶ ንሕና እንተዘይሃሊናዮ ክደፍረኩም እዩ ፑቲን ለዚ ኣይንሕልወኩምን ኢሉ የስግኦም ኣሎ የፈራርሖም ኣሎ ማለት እዩ ፈርሑ ድዮም ካሊ ንቅድሚት ክንሪኦ ኢና ግን ካብ ኔቶ ክንወፅእ ኢና ይብል ኣሎ ማለት እዩ ክንደይናይ ዝኣክል ይባላዕ ከም ዘሎ እቲ ዓለም ረኣይዎ ግን ብዋናነት ናይ ኢራን ጥንካረ ንኣሜሪካ እኳስ ንዑ ያሓግዙኒ ተባሂሉ መፀዋዕታ ዝግበረለን ሃገራት ክህልዋ ፀዊዓ ኣገላገሉኒ በይዛኹም ያብፅሕለይ ዝብል የረዳእትያ ኣለ ክትብል ኣሜሪካ ዝገበረ ኮይኑ ኣሎ ናይ ኢራን ማለት መዛ ዘሚና ንሕና ተጋሩ እንታይ ንምሃር ካብዚ ሓደራ ዝብለኩም መራሕቲ ወል ኣብዚ ነቕርቦ ንሕግዘኩም ኣለና ኢልና እዩ ኣብዚ ነቕርቦም ከምዚ ዝበሉ እውን ነቕርቦም ንመራሕትና ንሕግዝ ዘለና ንህዝብና ንሕግዝ ዘለና ኢልና እዩ ርግፅ ከዓ ክሕግዝ እዩ ጥርጥር የብለይ ይሕግዝ እዩ ትነቕርቦ ምንታይ ዓለም ዘላትሉ ንኽተንብቡ እውን ግዜ ዘይክትረኽቡ ትኽእሉ ኢኹም መድረኻት ኣሎ ህዝቢ ምውዳብ ኣሎ ምድላው ኣሎ ካሊእ ነገር ኣሎ ደደቢት ግን ብሕድሕድ ገዛ ኣብ ሕድሕድ ገዛ ዝኽፈት ስለ ዝኾነ ዓለም እንታይ ትመስል ዝብል ክትርድኡ ለይትን ቀትርን ፅዒርና ከዓ ካፍቲያን ተንዚና ኣንቢብና ገቢጥና ዓለም እንታይ ትመስል እሞ እንታይ ንግበር ዝብል ነቕርብ እሞ ከም እታወት ክትጥቀምሉ ትኽእሉ ኢኹም ብዝብል እዚዩ ኣብ ዩቱብ ዝከታተል ደደቢት ዩቱብ ጥራሕ እዩ ዝመስሎ ደደቢት ቴሌቭዥን ስለ ዝኾነ ሚልዮናት ዝርእይዎ ሚድያ እዩ ንዑ ይንሓግዙ እንዶ ንብል ካሊእ ተኣምር የብሉን ደደቢት ምሕጋዝ ማለት ነቴሌቭዥን ንክቕፅል ምግባር ማለት ዩቱብና ከተቕፅልዎን ከተድሕርዎን ኣይትኽእሉን ፀገም የብሉን ተተሓጊዙ ዩቱበር እውን ፅቡቕ ካሜራ እዩ ዝገዝእ ፅቡቕ ኮምፒተር እዩ ዝገዝእ ኦኬ ፅቡቕ ድሓን ኳሊቲ ዘለዎም ፕላትፎርምታት እዩ ዝገዝእ ከም ናይ ስትሪሚንግ ናይ ብሮድካስቲንግ ፓኬጃት እዩ ዝገዝእ ፅቡቕ ኢንተርኔት እዩ ዘእቱ እሱ ናይ ተሓገዝ ኣይኮነን ክሕገዝ ዘለዎ ግን ቴሌቭዥን ጣብያ እዩ እቲ ከቢድ ንሱ እዩ ምናልባሽ ኣነ ዝምነ እዛ ጉዳይ እዚኣ ቶሎ ተወዲኣትልና ዝመኸተ እዚ ቶሎ ተወዲኡ ትግራይ ናፅነታ ኣረጋጊፃ ሰላም ረኺብናስ ኣብ መቐለ ከፍ ኢለ ትዝሓለፍክዎ መከራ ክገልፅ ናይ ብሓቂ ምናልባሽ እውን ኣይደኖ ማለት ዝኩሉ መከራ ዝረኣናዮ ኣብ ኣርካይቭና ዝኒሄ ናይ ኣዴታትና ስቃይ ናይ ሓትና ናይ መናእሰይ ስቃይ ናይ ህፃናት ስቃይ ናይ ወለድና ስቃይ ኣይደኖ ዝመስለኒ ኣነ ምናልባሽ ሪሊፍ ረኺብና ኢና ክበሃል ከሎ ኣነ ዕርየ ዝበክዝ መስለኒ ሽዑ ምክንያቱ ከይንበኪ እንትንበኪ ዝበኪ ሰብኒ ናህና ፅንዓት ዘፅንዖ ሰብኒ ውሕጥ ኣቢልካ ምኻድ ማለት ጨጎራኻ መልሓፅ ማለት እንታይ ማለት ምዃኑ ንሪኢ ኣለና ሰላም ረኺብና ክበሃል ከሎ ፎይልካ ናይ ሓጎስ ብኽያት ኣይደኖ ከማይ ከምኡ ፊል ዝገብር ዝህሎ ይመስለኒ ግን ሰብ ኣይርድኦን እንተዘይውዒልካ የባዕልካ መከራ እዩ ሓንቲ ፕሮግራም ብሰሙን ንምድላው ሰብ ከመይ ከም ዝፅገም ራእዮ ኣካላትና ሰንሰን ስካዕ ዝብል ንሰርሕ ኣለና ግን ከማርር ደልየ ኣይኮነን ሕብረተሰብና ስለ ዘይርድኦ ግን ሓደ ግዜ ይስምዓኒ ብግልፂ ምክንያቱ ኣነ ለይትን ቀትርን ገንዘብን ኢነርጂን ዋላ ጥዕናና እውን ክጉዳይ ይኮን ንፅባሕ ንጎ ከፊልና ኣብ ምግባጥ ኣብ ምንባብ ነገራት ምስልሳል ምስ ትግራይ ምምስሳል ክትውዕል ከለኻ ሓንሳብ ምግብኻ ክትሓልፍ ሕማም ክህሉ ይኮን ንፅባሕ ንጎ ኣይንፈልጦ ንሱ ፈጣሪ ይፈላጥ እዩ ግን ትዋና እዚ እናገበርካ እናሃለኻስ እቲ ቴሌቭዥንን ዩቱብን ዘይተረድኦ ኮይኑስ ነቴሌቭዥን ክሕግዘካ ዝኽእል ሰብ ምስኣን ብጣዕሚ እዩ ዝሕዝን ኣነ ብጣዕሚ እዩ ዝሓዝን ባይ ዘ ወይ ዋላ ክንድድላዮ ሃይለ ፀገም ይሃልዎ ምናልባሽ ብፖለቲካዊ ኣረዳድኣ ክንፈላለ ንኽእል ኢና ፖለቲካዊ ርድኢትና ክንፈላለ ንኽእል ኢና
أنا زيو تموص خبل خليت حدا بزيو تموص خبل يخلي زي ميديا زي جن نخل تموصي أي كلكلن ميديا أكسس زحتتس تخل كله يفلت نوزي ما نما ينخلكلن نمو قد راح هذه ميديا بلاتفورم يدلي النايو ميديا يدلي النايو خلنا نتكلنا خوين إذا يردو علم بميديا تايكم تخون زلات ريوالو بريتش كتنك أخلا إنجلاند ወይ ብርግጽ ኢንግላንድ እና ዩናይትድ ኪንግደም ሓደ ይኮነ ዩናይትድ ኪንግደም ክትንካእ ከላ ኣብ መኸቱ እዩ ዝሰጥን ቢቢሲ በዓል ሲኤንኤን ኣሜሪካ ክትንካእ ከላ ኣብ መኸተኦም እዮም ዝነጥፉ ኤኒዌይ ይረዳእና እሞ ንሓግዞ ሳተላይት መብረ ይደልየ ኢለኩም ኣለኹ ኣብ ፈንድሬይዚንግ ኢና ኔና ሓግዝዋ እዛ ሚድያ እዚኣ ትኽእሉ ኣሜሪካ ዘለኹም ዜል እኒሄኩም ኣብዚ እኒሄ ዜል ኣብ ኣውስትራልያ ዘለኹም ኣብዚ እኒሄኩም ፔይ ኣይዲ የድልየና ኢት ሚድያ እንዳመፃኹም ሓሳብኩም ሃብሉ ህዝብኩም ኣምህርሉ ንህዝብና ንቃለስ ናፅነትና ንቃለስ ሽዑፎይ ክንብል ኩለና ድሕሪኡ ያው ከም ሃገርና ንሕና እውን ምንባር ክንጅምር ክብል ደልየ እዚ ጥራሕ እንተይኮነ ኣብ ላዕሊ እውን ኩሉ ግዜ ከም ንቕርበልኩም ዓዲ ዘለኹም በዚ ሓግዙና ኣኪብና ካፍቲ ኣጠራቂምና ሳተላይት እንዳኸፈልና እንተዘሊቕና ንሕና ከፊኢና እውን ኣይንብልን ከፊኢን ዘይብል ሰራዊት ኣለና ሓየት ሰራዊት ኣለና ለዚ ምስቲ ከፊኢን ዘይብል ሰራዊትና ንሕና እውን ናይ ሚድያ ሰራዊት ኮይና ዓድና ነፃ እስካዕ ትወፅእ ክንቃለስ ኢና እምቢ ኢሉ ብረት ተሸኪሙ ምሁር ኮይኑ ኣብ ሳይንስን ቴክኖሎጂን ክነጥፍ ዝግብኦ ተጋዳላይ ትግራይ ዓዱ ነፃ ከውፅእ እምቢ ኢሉ ክወፅእ ከሎ ዓብይ ዶ ይኮነን ተጸሊለ ይኮነን ክብሪ ዓዲ ስለ ዝርዳዩ ክብሪ ኣደ ስለ ዝርዳዩ ክብሪ ኣቦ ስለ ዝርዳዩ መጻኢ ትግራይ እንታይ ጌርና እንተሓሊፍና እዩ መጻኢ ወለዶ ዝጥቀም ዝብል ብደንብ ገይሩ ኣማዕድዩ ኣሚቱ ስለ ዝተረድኡ እዩ ተጋዳላይ ትግራይ ኩሉ ኣብ መኸተ ሰጢሙ ኣብ ድፋዕ ዝኒሄ ኩሉ ምቾት ናብራ ጸሊኡ ኣይኮነን ኣብ ድፋዕ ምንባር ምቾት ኣይኮነን ኣብዚ ኣብ ምንባር እውን ምቾት ኣይኮነት እንት ቢሆነስ ኣሜሪካ ኣውስትራልያ እንዳነበርኩ ኣነ ዓለም እውን ይዘውር እየ ዝኸድክዎን ሃገራት ቀለልቲ ኣይኮነን ሞያይ እውን ቀሊል ኣይኮነን ዓለም ብዓለሙ እንዳዘወርኩ ከምህር ክእል እየ በቢ ዩኒቨርሲቲ እንዳዘወርኩ ከምህር ክእል እየ መኸተ ኢና ሕዚ ትዝርዳእና ክብሪ ኣዴና ትዝርዳእና ክብሪ ዓድና ሉዓላዊ መሬትና ምምላስ መጻኢ ትግራይ ምህናፅ መጻኢ ወለዶ ፍጹም ሕንቅፋት እንተይነኽኦ ዝነብር ወለዶ ምግባር ትርጉሙ ስለ ዝርዳእና ይኽእል